ኦኬ፣ ንዓናይ ተወከል። ሓድነትና እንተሎ ክባ ዋላ እለይሎም ደሓን። ኣብ ክስታይ ስለ ዝኾነ፣ ኣብ ርእይቶ ስለ ዝኾነ እለይሉ ሬድ። ጋሻ ወፂሉ ኦልሬዲ። እንድያሞ። ወላ ኣነስ ሕቶ ነይሩኒ፣ ግን ካብ ከደ እቲ ርእይቶ ኣክቹዋሊ ማለትሲ ንዓይ ከስታይ ተረዲኡኒ። እቲ ኣካይዳ ናይ ህዝባዊ ግንባር ከም ውድብ ሓደ ዓይነት፣ ማለትሲ ጽቡቕ ኣካይዳ ከም ዘይብሉ እዩ ንዓይ ዘርእየኒ፣ ዝዛረብ ነይሩ ማለት እዩ። ባዕሉ ዝምስክሮ ነይሩ። እዛ እቲ ሰብኣይ ዝብል ከኣ ጽብቕቲ ተሐጉስ ማለት እዩ። ኣክቹዋሊ ልሙድ እኳ እዩ እዚ እቲ ሰብኣይ እንዳበልካ ምዝራብ፣ ሰብኣይ እንዳበልካ ምዝራብ እዚኣ ልሙድ እዩ ማለት እዩ፣ ክስታይ እዩ። ግን ክስታይ ከኣ ሓቂ ሓይሽ ክስታይ ተሰሚዕኒ ነው። ሕጂ ንህዝባዊ ግንባር ምስ ሽፍታ እዩ ዝበሃል ዘሎ። ሕጂ ኣሕመድ ቀይሲ ክገልጾ ከሎ ከማን እቲ ኣካይዳ ናይ ህዝባዊ ግንባር ከመይ ከም ዝነበረ ክገልጾ ከሎ ከማን ቁሩብ ክስታይ ዝገብር እዩ። ቁሩብ ዘጠራጥር ነገር እዩ። ዘጠራጥር ማለትሲ ከም ውድብሲ ኣይነበረን እቲ ድብሎ ነበረ ነው። ብኢደ ወነኑ ይኣስር፣ ብኢደ ወነኑ ይኣስር። ደሓር ከማን እቲ መን ሽሙ ኣሕመድ ቀይሲ ከኣ ብዘይ ኣገባብ ተኣሲሩ እንከሎ ከኣ እዚኣ ካብታ ንዓይ ሓንቲ ቀንዲ ትገርመኒ እንታይ መሊሱ የገልግሎ ነቲ መንግስቲ ብዘይ ኣገባብ ተኣሲሩ ከሎ ብዘይ ኣገባብ ተኣሲሩ። ህዝባዊ ግንባር እኮ ውድብ እዩ ተወከል፣ መንግስቲ ይኮነ። ኣካይዳ እምበር ኣካይዳ ዲሞክራሲ ክትፅበየሉ ክትክእል የብልካን ኖ። ምክንያቱ ወታደራዊ ሕጊ ነጊርካ ሓሳቡ ተባረ ሓወይ ሓንሳብ እስኪ ሓንሳብ ሓይሊ መንእሰይ፣ ሓይሊ መንእሰይ እስከ ፈትና እኻ ተኣሱ መፂኡ ኣሎ ሓይሊ መንእሰይ እሞ ምናልባት ኦኬ መፂኩም ኣሎ ቄስ እውን መፂኩም ኣሎ። ኦኬ። ቀይሲ እየ። ኦኬ፣ ጽናሕ እስከ ተወከል ናብ ሕቶኻ መፂኡ። ቀይሲ ከመይ? ያው ክብል እየ መፅየ ተመሊሰ እምበር ሕጂ ሲ ግዜ ክወስድ እዩ ስጋብ ባትሪ ቻርጅ ዝገብር። ሶ እታ ሽሙ ተወሰንኩም ግዜ ጽቡቕ ኮይኑ ይስማዓኒ። ኣሕመድ እስከ እንታይ ሽሙ ክንገብር ኢና? ምናልባት ብቴሌፎን ክንፍትና ኣለኣኑ ማይክ ዓቢ ከምፅእ ኢሉ ነይሩ ኖ ሓይሊ መንእሰይ እንድሕር ተኻኢሉ ብከምኡ ክንፍትና። ሓይሊ መንእሰይ እንተለኻ እስከ። ዘለኺ ሕጂ ጽቡቕ? እወ ትስማዕ ኣለኻ፣ ትስማዕ ኣለኻ እሞ እስከ ክንፍትን ኢና እንድሕር ቆሪፅካ መንጎ ከምኡ ክብሮም ሶሪ ነተ ከይነጥሩኻ ኢለ እየ ሬድ ሂበያ እሞ ቆቢዕካ ኣጋላግላ ነብስኻ። ነጥሩኻ ክሪኦም ፀኒሐ ሶሪ። ትስማዕ ኣለኻ። እቶም ኣብ ሪጋ ነበሩ ተወከል ገለመለ ኩልኩም ኢድኩም ሓፍ ኣብሉ። ሶሪ፣ ናይ ግድን ሬድ ክንብ ኣለና ለኣኑ እቲ ሕቶታትን መልስን ገለመለ ከቢድ እዩ ዘሎ። ክብሮም ኣውፂኣቶ ድያ? ኦኬ። ኣለኻ። እሺ፣ ሕራይ ንኺድ። ክብሮም፣ ክብሮም ትሰምዓኒ ዘለኻ? እወ ሰምዓካ ኣለኹ፣ ሰምዓካ ኣለኹ ኣሕመድ ቀይሲ። እሞ ሰዓት ተፈለኹም ጽቡቕ ማለት እየ። ስጋብ ቻርጅ ገብራ ነዚኣ። ኦኬ፣ ተራዳ ንዓይ ሰምዓኒ ኣለኻ ዶ? ኣነ ሰምዓካ ኣለኹ፣ ጽቡቕ ይሰምዓካ ኣለኹ። ኦኬ፣ ኦኬ። ደሓን ነጊረዮም ኣለኹ እዞም ምምሕዳር እሞ ክድውሉልካ እዮም በታ ቴሌፎንካ ክነግሩኻ ምስቲ ንዓኻ ጥዕመካ ግዜ እሶም ክነግሩኻ እዮም። ባቤነ። ኦኬ፣ ሕጂ ባትሪ ተዘየሎ ግን ናብ ርእይቶ ንሓልፍ ኢና። ሕራይ ቴንክ ዩ፣ እንዳመስገና ኢና ካብ ብጣዕሚ ኢና። ኦኬ፣ ባይ ባይ ባይ። ተባረ ሓወይ ብሓይሊ መንእሰይ ክንፍንትና ቁሩብ ተኣሽሙ ኣሎ። ቀይሲ ሰምዓኒ ኣለኻ ዶ? እስከ ሓይሊ መንእሰይ እስከ ሓደ ሓደ ግበር፣ ሓደ ሓደ ግበር እስከ ሓይሊ መንእሰይ ሓደ ሓደ ግበር። ሰምዓካ ኣለኹ ክብሮም። እዋ ቴሌፎን ከነእትወካ ንኽእል ኢና፣ እቲ ክስታይ ኣመዓራሪና ኣለና ይብሉ ኣለዉ እሞ ሓይሊ መንእሰይ ሓደ ሓደ ግበር እስከ ክኣቱ ሪኦ ፀኒሐ። ተማም፣ ፀገም የለን። ቴሌፎን እስከ ፈትና በል። ትማሊ ክፍትና ኢልካ ነርካ እሞ እስከ ቴሌፎንካ ቀይሲ ቴሌፎንካ ሓዛ በቃ ርእዩ ኣመፂኡ ኣሎ ሓይሊ መንእሰይ ሓድነት። እወ ሕራይ ኣነ ክወርዳ ንዑ ባዕለይ ከትሕዝ ሓይሊ መንእሰይ። ኦኬ፣ ሓይሊ መንእሰይ ደውለሉ እስከ። ቅድም እሞ በይንኻ ስምዓዮ፣ ጽቡቕ እንድሕር ኣሎ ኮይኑ ማይክ ክጽበየካ። ሓይሊ መንእሰይ ሓደ ሓደ ጸሓፈለይ እሞ። ሰምዓኒ ኣለኻ ሓይሊ መንእሰይ? ኦኬ፣ ፈትኖ እሞ ቴሌፎን በቲ ዝበልካና እንተ ፅቡቕ ዝስማዕ ተኮይኑ ክንቅፅል፣ እንድሕር ዳ ክስታይ ኮይኑ ግን ከምቲ ዝበልኩኻ ካልእ መዓልቲ ክንቅፅሎ ማለት እዩ። ኣማዞን ሸውዓተ ዶ ጌርካየን? ኦኬ፣ ንፅበየካ ኣለና ሓይሊ መንእሰይ ነብሲ፣ ንፅበየካ ኣለና። ኦኬ፣ ኦኬ፣ እሞ እንታይ ክንዛረብ ኢና እሞ? ኦኬ፣ ደሓን ክንዛረብ፣ ሓዛ እሞ ተወከል ነብሲ ናትካ እንድያ። ድሕሪ መፂኡ ከዓ ኣብኡ ከለካ ሕቶኻ ትቕፅል፣ ድሕሪ ኣትዩ ማለት እዩ። ሓዛ እሞ ተወከል። ወተሃደራዊ ሕጊ እዩ እኮ ኢልካ፣ ወተሃደራዊ ሕጊ ሕጂ ዋና ፀሓፊ ክገብር በቲ ወተሃደራዊ ትእዛዝ ማለት እዩ። ድሓር ኦኬ፣ ኣለካ ድዩ ተወከል ነብሲ? ሕራይ ከዓ ሌልካ። ብድሕሪኡ ነቶም ማእከላይ ሽማግለ ክሕብሮም ከዓ ውቡእ እዩ ሓቢርዎም ኢልካ። ከዓ ሌልካ እሞ ሬድ ናባኻ ኣልየልካ ሬድ። ኦኬ፣ እሞ ወተሃደራዊ ሕጊ ከማን እኮ መንገዲ ኣለዎ። ንኣብነት ንሓደ ወተሃደራዊ ሕጊ ን8 ን2 ዓመት ጀማዓ፣ ኣነ ባትሪ የብለይን፣ ጀነሬተር ቀይሲ፣ ቀይሲ። ኣብ መንጎ ክጠፍእ፣ እወ። ሓንሳብ፣ ሓንሳብ ተወከል፣ ኣስማዕኒ ብላይ፣ ተወከል፣ ኣነ عايز عندي تعليق يا أخي. عندي تعليق. ተወከል፣ ተወከል፣ ፕሊስ ውረደሉ እሞ ሓንሳብ ተወከል። ከነሰምዖ። ኣነ እሞ ክሰምዓኒ እንደ ደልየ። ላላ፣ ሕቶኻ ክቕበል ኣይክእልን እዩ፣ ሕጂ የብሉን። ሓንሳብ እሞ ተወከል፣ ጽናሕ እንዶ። ጸገም የብለይን፣ ጠጠው ክትብል እያ። ኣብ መንጎ። ደሓን ሓንሳብ እሞ ተወከል ክንጥቀመላ፣ እታ ባትሪ ናቱ ዘላ፣ ተወከል ፕሊስ ውረድ። ኦኬ፣ ደሓን እሱ ብቴሌፎን ባትሪ ተረዲእናያ፣ ከይሲ። እንድሕር ከይሲ። እሞ ኣነ ክጽበየኩም እየ ብቴሌፎን። እዋ፣ ክጽበየኩም እየ በቃ ብቴሌፎን። ሕራይ፣ ብቴሌፎን፣ ኦኬ፣ ብቴሌፎን ተጸበየና እሞ ደሓር እተን ሕቶታት ክንምልስ ኢና። ባቤና፣ ኦኬ። ኦኬ፣ ሕራይ በቃ። እታ ቴሌፎንካ ምናልባሽ ተዓጽያ ከይትህሉ ተትኸፍተሎም ጽቡቕ ነይሩ። ምዝኽኻር። ንዓናይ፣ ተወከል ነብሲ። ስማዕ ኣለኹ? እወ፣ ስማዕ ኣላ። እወ። ኦኬ፣ ኤኒወይ፣ ከይዱ፣ ኣነ እሱ ክሰምዓኒ ደሊ ነይረ። ግን እንታይ መስለካ፣ ቀይሲ ሻከይዝ ናቱ ይዛረብ ዘሎ። ወታደራዊ ሕጊ ማለት ነቲ ሓላፊ ድላዩ ክገብር ማለት ኣይኮነን። ሕጂ ኣነ ንቀይሲ እንታይ ኢለ ምሓሰብኩ፣ ኣበየናይ ዓንቀጽ ናይ ህዝባዊ ግንባር ወታደራዊ ሕጊ እዩ ዘሎ? ኢሳያስ ክኣስር እሞ ኣሲሩ ከኣ ን2 ዓመት ንሰብ ከይነግር፣ እዚኣ እያ ኣነ ንዕኡ ክሓቶ ዝደሊ ነበርኩ። ምክንያቱ ወታደራዊ እሞ እዘን ኣብ ኢትዮጵያ፣ ኣነ ከኣ እንታይ ምሓተትኩኻ ንዓኻ፣ እሞ እዘን ኣብ ኢትዮጵያ ዘለዋ ውድባት ኣባላተን ዝኣስራሲ በየናይ ዓንቀጽ እዩ? ኖ፣ ኖ፣ እሱ ጉዳይ ኣብ ኣሲረን፣ ማማ፣ እሱ ከዓ ከምኡ እዩ ህዝባዊ ግንባርካ። ንመን ህዝቢ ዶ ውክል? ህዝቢ ኤርትራ ወካል ዶ ነይሩ? ንዓይ ክስታይ ኣይትበለኒ። ኣነ ዝፈልጦ ነገር የለን። እንተ ደኣ ኣሲሮም ኮይኖም ንስኻ ንገረኒ። ድሕዳ እሶም ተጋግዮም ላላ፣ እንድሕር ኣሲሮም ሲ በየናይ ዓንቀጽ እብለካ ኣለኹ። ከምኡ ከዓ እቲ ውድብ በቲ ናይ ውድቦም ዓንቀጽ እኳ ዓንቀጽ ደሊኻ ኣሎ። በቲ ናይ ውድቦም ዓንቀጽ። እሞ ብናይ ውድቡ ዓንቀጽ ካብ እሱ ከምኡ ገይሩ። ናይ ውድቡ ዓንቀጽ ንዕኦም ይምልከት። ኣነ ፈልጦ ዓንቀጽ ናይ ህዝባዊ ግንባር ኣበየነይቲ ዓንቀጽ እያ ዘላ ኢለ ክሓቶ ደልየ። እንታይ ኢልካዮ እንታይ ክትፈልጠሉ? እስኻ እኮ ህዝቢ ኢኻ። ስለዚ ናይ ንህዝቢ ዝውክል ዓንቀጽ ኣይኮነን። ናይቲ ውድብ ነቲ ውድብ እዩ ዝምልከት። ክብሮም ኣወዳእኒ እሞ ንዓይ። ኦኬ፣ ወላ ወተሃደራዊ ሕጊ ዓንቀጻት ኣለዎ። ናይ ውድቦም እየ ዝብል ዘለኹ ሕጂ ኣነ። ሕጂ ኣበየናይ ናይ ህዝባዊ ግንባር ዓንቀጽ ውድብ እዩ፣ ኣበየናይ ናይ ውድብ ናይ ህዝባዊ ግንባር ዓንቀጽ እዩ ዘሎ ኢለ ክሓቶ ደልየ ነይረ ማለት እዩ። ሕራይ እዚ ኸኣ ግደፎ። ኤርትራ ምስ ኣተዉ ነዞም ኩሎም ህዝቢ ከጋፍዑ፣ ክኣስሩ፣ ክቐትሉ እንከለዉ በየናይ ዓንቀጽ ናይቲ ቻርተር ናይ ህዝባዊ ግንባር ኢለ ክሓቶ ደልየ ነይረ። ምክንያቱ እሱ እኳ ከምቲ ዘረድኣና ዝነበረ እንታይ እዩ፣ እቲ ዝግበር ዝነበረ ሲ ኖርማሊ ከምኡ እዩ ኣካይዳ። ሕጂ ብኻልእ ኣዘራርባ እቲ ሽፍታ ዝበሃል ኣዘራርባ ከማን ማለት ክምልከቶ ይኽእል እዩ ንህዝባዊ ግንባር። በዚ ቀይሲ ዝገልጾ ዘሎ። ኤኒወይ፣ ኣነ ምስኡ ምስ መጸ ክዛረብ እየ። እሱ ተመጺኡ ደኣ ክትሓትት ጥራሕ ኢኻ፣ ተወከል ነብሲ። ሕቶ ጥራሕ እዩ፣ ናብ ሕቶ እምበር ከምዚኣ ዕላል ኣይኮነትን። እዚኣ ኣነ ንስኻን ኢና ከም ርእይቶ ዕሊልካላ ኢለ እምበር ርእይቶ እዩ። ኣብኣ ሕቶ ጥራሕ እያ። ከምዚ ሕቶ፣ ከምዚ ዕላል ዝበሃል ነገር የለን። ብድሕሬኻ እውን ሪጋ ጽበ እንዲ። ብዝኾነ ደሓን ክጽውዓካ እየ፣ ሪጋኻ ኣፍሪስካያ ስለ ዘለኻ፣ ክጽውዓካ እየ። ናብ ካልእ ከምዚ ርእይቶ ማለተይሲ ጠቓሚ ዝኾኑ ሕቶታት ወይ ከዘኻኽሩና ዝኽእሉ ናብኡ ንኸይድ እሞ ደሓር ክስታይ ንኸይድ። እሞ ኣዝማሪኖ ዓርኪ ክበካ፣ ኣዝማሪኖ ከ ርእይቶ ኣለካ ድዩ? ኣዝማሪኖ ርእይቶ ኣለካ ድዩ ኣዝማሪኖ? ንስኻ ዓንቀጽ ከይተምጽእኻ። ተወከል ዓርከይ ዳ ነዛ ናይ 97 ቅዋም እኳ ኣይኣምነላን እየ እንዳበለስ ናይ ህዝባዊ ግንባር ቤንክ ክትሕዛ። ንኸይድ በል ንኸይድ ንዓናይ ወይላ የብልካን። ኦኬ ኣዝማሪኖ ኣለካ ርእይቶ? ሬድ ከኣልየልካ እሞ። ክብሎ ሓንቲ ክሊር ክገብረልካ፣ እዛ ናይ 97 ኣነ ጥራሕ ኣይኮንኩን ዘይኣምነላ፣ እቲ ማጆሪቲ ህዝቢ ኣይኣምነላን እዩ። ኣንታ በይ ክንኣምነላ ከይንኣምነላ ደየላ ደየላ ኣብ ደየላ እንታይ ኮለል ኣባህለና እንታ ተወከል ኣላ ድያ? እንዲያው ኣምነላን ከይንኣምነላ ማ እስኪ ኣነ ቁሩብ ነዚ ክቡር ኣቦና ጋሻ ትማልን ሎምን ቁሩብ እስኪ ብዛዕባኡ ዝሰማዕክዎ ካብቲ ደስተምሃረና ቁሩብ ፕሌን ኤንድ ሲምፕል ኣርጊመንት ይገብር ነይሩ። እዚ ኣልቀይሲ ዝበሃል ሰብ ክሊር ዝኾነ መልሲ ይምልስ ነይሩ። ብደይ ከምኡ ኮይኑ ተሰሚዕና ኣነ። ቴንክ ዩ ከረን። ሸኽ ዛይድ ዝበሃል ተጋዳላይ፣ ኣነ ከዓ ከምዚ ሸኽ ዛይድ ዝበሃል ቀሺ ዝነበረ ገለ መሲሉ ነይሩ እሞ ቴንክ ዩ ከረን። እወ ግን ንሓበሬታ ኣዝማሪኖ ዋላ ከረን፣ እዚ ገርግሽ ዝበሃል ኣመሓዳሪ ዞባ ዓንሰባ ዝነበረ ብሌናይ ሕጂ ኣብ ትሕቲ ቀይዲ እትዮሞ ምስ በዓል ወዲ ለገሰ ካብቶም ሃለዋቶም ዘይፍለጡ ኤርትራውያን እዩ ሕጂ ኣብዚ ሰዓት። ዶክተር ገርግሽ ማለት ድዩ ዋላ ገርግሽ ካልእ? ላላ፣ እዚ ገርግሽ ዝበሃል ብሌናይ ተጋዳላይ እዩ፣ ዶክተር ኣይኮነን መስለኒ። ሕጂ ካብቶም ሕጂ ኣብዚ ቅድሚ 4 ዓመት ገለመለ፣ ቅድሚ 2 ዓመት 3 ዓመት ዝተኣስሩ እዩ። ሕጂ ዝተኣስረ እዩ። ቀደም ኣይኮነን ተኣሲሩ። ሕጂ ስልጣን ደይቡ ነይሩ ሰጒጎም። ንኣፍልጦና ዝኣክል ማለት እዩ። ሕራይ ሕራይ፣ ኖ ኖ፣ ኣነ እኳ ዋላ ሪያሊስቲክ እውን ጠንቋላይ ብሎ ኣሎ እሞ እዚ ሸኽ ዛይድ ብኸምኡታት ዕላል እየ ዝሰምዖ ነይረ እሞ ከረን ግን ክሊር ገይርዋ ኣሎ። ደሓን ገዲም ተጋዳላይ እዩ ኢልዋ ኣሎ። ኣብኣ ንሰማማዕ ደሓን። ብዝኾነ እዚ ጋሻ እዚ ክሊር ዝኾነ ሜሴጅ ብደይ ሕብእብእ ከምታ ዝነበረታ፣ ተንኮል የብላ ዋላ ገለ የብላ፣ ከምታ ዝነበረታ በታ ዓቕሙ ክገልጽ ውዒሉን ሓዲሩን ሎሚ ትማልን ሪኢኹም። እዚ ዝኣመሰለ ኣርካን ገድሊ ዶ ሕጂ ብጀነሬተር ናይ ልቺ ምተሳቀየ ነይሩ ኣብ ዓዲ ሃገሩ? ማዕረ ክንደይ እታ ሃገር፣ ክንደይ ንጹሃት ሰባት፣ ክንደይ ጀጋኑ ኣብ ደገ ከም በዓል ቀይሲ ዝኣመሰሉ ኣርካናት፣ ኣብቲ ዓዲ ኩሉ ሰብ ልቺ ስኢኑስ ኣብ ዓዲ እንዳማቱ ከይዱ ከዓ ልቺ ስኢኑ መስኪናይ። ኣየደንግፀኩምን እዚ ተግባራት ኣብ ጀጋኑና ዝወርድ ዘሎ ግፍዕታት? ናይ ብሓቂ ከብድኻ እዩ ዝበልዓካ። በዓል ተወከል ከዓ ግርምቢጥ ኮይኑስ ክስታይ ትገብሩ ኣለኹም። ሕተትዎ፣ ንዑ ሕተትዎ። ኣሎ ከዓ ኣይተወደአን። ተወከል ኢንተርናሽናል ኮንሲስተንትሊ እንታይ ትብሉ ኣለኹም? ነቲ ጋሻስ ሞር ዲሞራላይዝ ክትገብርዎ ትፍትኑ ኣለኹም። ቻሌንጅ ዕድል መምስ ረኸብኩም ሕተቱ። ቅድሚኡ ግን ብዛዕባ ከይሲ ሕማቕን ዘየድሊ ነገራትን ምዝራብ ከይወደአ ከሎ ኣርጊመንት ናቱ ፍትሓዊት ኣይትመስልን እያ። ሕራይ እንተኸኢልና ካልእ ዕላላት እንተዕለልና። እድሪስ ደይብካ ዶ? ደይብካ? ደድሕሬኻ ኩበ፣ እድሪስ ባጎኒ። ተኣብየኒ ኣላ ወ፣ ተኣብየኒ ኣላ። ላላ፣ ሬዲ ገይረልካ። ኣዝማሪኖ ወዲኻ ርእይቶ? እቶም ኣብ ሪጋ ዘለኹም ሲ ድሕሪ ርእይቶ ኣለኩም ኣብ ርእይቶ እሞ ክንከይድ፣ እንተተመሊስና ሕቶና መታን ክንቅፅል ኢና ኢልና። ኣዝማሪኖ እንድሕር ወዲኻ ርእይቶኻ ወዲአ፣ ሕራይ ሕራይ፣ ጸሊእኩም ብሪጋ ሬድካ ኣብቶም ኣብ ሪጋ ዘለኹም እቲ ሓደ ምስ ወደአ ሬድካ ኣልየልኩም እየ። እንድሕር ርእይቶ ኣለኩም ኣብ ርእይቶ ንቕፅል። እንዲያሞ ኦኬ ኦኬ፣ ደሓን። ኦኬ፣ ማየሪ ኣብ ሪጋኻ ከኣልየልካ እየ። ዘረባ ቅንጥብ ኣቢልካ ተወረድካ እውን ፅቡቅ እዩ፣ ንኩላህና ከኣኽለና። ብዝኾነ ግን ቴንክ ዩ ቨሪ ማች የብሎ ነዚ ሓርበኛ ኣሕመድ ኣልቀይሲ። ብዙሕ ዘይንፈልጦ ነገራት ክምህረና ይፍትን ኣሎ። ዲስትራክት ኣይትግበሩ በጃኹም ገለ ገለ ሰባት። ርትዓዊ ዝኾነ ሕቶ፣ ኣነ ሕጂ እታ ሕቶ ኣይሓቶን እየ፣ ኣብዚኣ ኣይመፀን ኣሎ። ኣብዛ ውሽጢ ሒዘያ ክሓቶ ፅባሕ ድዩ ዋላ ናይ ምሸት ድዩ? ሓቀይ ዶ ሪያሊስቲክ? እወ እወ እወ፣ ቢ ኦፕቲሚስቲክ ኩሉ ግዜ፣ ሪስፔክት ጋሻ። እወ ንኺድ በሉ። እንዲያሞ እንዲያሞ ኢድሪሳይ። ኦኬ፣ ቴንክ ዩ ኣዝማሪኖ። ንኸይድ እድሪስ ባጎኒ። ኦኬ፣ ይስማዕ እንተልየ እስኪ ሓደ ሓደ። እወ፣ ኣብ ሪኢቶይና ጋሻ የለን፣ ፈሊጥካ ኢኻ ምሽ? ጋሻ ዘሎ። እወ፣ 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 እወ። ሰናይ ተመለሰና። እወ፣ እታ ተለፎን መይታቶ ከይዱ ኣሎ። ኣነ ኣብቲ እወ፣ ሓብረለይ። እንተ መጺኡ ግን ኣነ የቐድም ነይረ። ሕራይ፣ ሕራይ ኣዝማሪኖ ሓወይ። ኣነሲ ካብቲ ኢምፕረስ ዝገበረኒ ናይዚ ሰብኣይ እዚ ብዙሕ ነገራት ኣለዉ። ሓደ እቲ ክንኣልዮ ዘለና ነገር ኣሎ ከባሪ ሓወይ። እዚ ሰብኣይ እዩ ኢሉ ዘልዓሎ ከረን ሓውና ሕቶ፣ እቲ ሰብኣይ ዝበሃል ብስብእነት ኣይኮነን ዝግለጽ ነይሩ። ኣነ ከም ዝርድኣኒ ሰብኣይ ክብልዎ ከለዉ እቲ ፖለቲካዊ ኣረዳድኣ ናቱን እቲ ፖለቲካዊ ሕቶ ናቱን ንምግላጽ እንተዘይኮይኑ፣ እቲ ስብእነት ዝበሃል ብትግርኛ እንተ ብድፍረት ግለጾ፣ እንተ ብከብዲ ግለጾ፣ እንተ ብሕገ ግለጾ፣ ንሱ ኣይኮነን። እዚ ሰብኣይ እዚ ክበሃል እንከሎ፣ እቲ ፖለቲካዊ ኣረኣእያ ናቱ እዩ ክግለጽ ዝፍተን ነይሩ መስለኒ። እምበር፣ ኣብ መንጎ ስብእነት ወይ ከኣ ብሰንጣቕ፣ እዚ መዓንጣ እንብሎ ንሕና ማለት እዩ። ሰብኣይ ሲ መዓንጣ ኣለዎ ኢልና ብትግርኛ ንገልጾ ኣይኮነን። ንሱ ኣይኮነን ሰብኣይ ክብልዎ ከለዉ። ነቲ ፖለቲካዊ ኣረኣእያ ናቱን ፖለቲካዊ ትርኮታት ናቱን ንምግላጽ ዝዓለመ ኮይኑ ሓንቲ እዚኣ ትስምዓኒ። ካልኣይቲ ቀይሲ ንዓይ ኢምፕረስ ዝገበረኒ ነገር ኣሎ። ህዝባዊ ግንባር ዝበሃል ብዘይ ቀይዲ ዝኸይድ ውድብ ኣይኮነን ይብለና ነይሩ ዓንተወይ። ሓደ ኤግዛምፕል ዘምጽኦ ናይ ሓለዋ ሰውራ ይብለና ነይሩ። ሓለዋ ሰውራ ዝእሰር ሰብ ብዘይ ኤቪደንስ፣ ብዘይ ሕጊ ኣብ ሰውራ፣ ኣብ ሓለዋ ሰውራ ዝኣቱ ሰብ ኣይነበረን ኢልና። ህዝባዊ ግንባር ብሕጊ ዝመሓደር ውድብ እዩ ኢሉ ዘቐመጣ እዚኣ ኢምፕረስ ገይራትኒ ንዓይ። እታ ሳልሰይቲ ዘቐመጣ ድሕሪ ናጽነት ሲ እንታይ ኮንኩም ከምዚ እዚ ህሞት እዚ ኣብ ኤርትራ ክህሉ ኮይኑ ኢሉ ዝሕተት ብዝተፈላለየ መንገዲ ክልተ ነገራት ኣቐሚጡ። እንተ ብእምነት እንተ ብዘይፍላጥ ኢልና። ትዝክርወን ዶ እዚአን? ዓንተወይ እዚአን ጠቒስወን እዩ። እንተ ብዘይፍላጥ እንተ ብእምነት ኢና ነዚ ስርዓት እዚ ክስዕርር ጌርናዮ ኢሉ ዘቐመጦ እውን ንዓይ ቨሪ ኢምፕረስ ገይርኒ ንምባል እየ ኣነ ዘምጻልኩም ዘለኹ ማለት እየ። እቲ ሓፈሻዊ ኣገላልጽኡ ላኪን ህዝባዊ ግንባር ዝበሃል ውድብ ንሃገራዊ ናጽነት ዝተቓለሰ ሕግን ስርዓትን ዝነበሮ ምዃኑ፣ ብሕግን ብቀይድን ዝኸይድ ውድብ ምንባሩ ምግላጹ ንዓይ ካብቲ ሓደ ዘገድሰኒ ነገራት እዩ። ምኽንያቱ እዚ ሕጂ ንሪኦ ዘለና፣ እዚ ህዝባዊ ግንባር ዝበሃል ሽፍታ እዩ ነይሩ ዶ? ብዘይ ሕጊ እዩ ዝኸይድ ነይሩ ዶ? ዝበሃል ነገር ብሰንጣቕ ንዕኡ ከፍርሶ ዝፈተነ ዛዕባታት ከቕርበልና ፈቲኑ እዩ ኣልቀይሲ። ኣነ ነዚ ክርድኣና ክኽእል ኣለዎ። እዚ ህዝባዊ ግንባር ዝበሃል ውድብ ስቕ ኢሉ ይኮነን ይኸይድ ነይሩ። ስቕ ኢሉ ይኮነን ንመግዛእቲ መሽቀቆም ዘፍትሖም። እዚ ሕግታት ነይርዎ እዩ። እቲ መጨረሻ ሕጂ እቲ ካልእ ስቕ ኢልካ ጓል ዝባ ነምፀ ዘለና ሕጂ ቅዋም ናይ ኤርትራ ገለ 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 ዝበሃል ነገር፣ ቅዋም ናይ ኤርትራ ብማጆሪቲ ህዝቢ ኤርትራ ዝጸደቐ እዩ። ነቲ ቅዋም ዘየጽደቕካ እንተኾንካ it is fine። ቅዋም ናይ ኤርትራ ብማጆሪቲ ይኮነን ጸዲቑ ዝብል ኣተሓሳስባ ላኪን ዝንቡዕ እዩ፣ ኤቪደንስ ከ የብሉን። ቅዋም ናይ ኤርትራ ኣብ ፕሮሰስ እንከሎ ኣብ ውሽጢ ኤርትራ ይኹን ኣብ ወጻኢ ብኣስተምህሮ፣ ብትካላት፣ ብሰሚናራት ዝኸደ ቅዋማዊ ክትዕ እዩ። ህዝቢ ኤርትራ ኸዓ ብማጆሪቲ ኣጽዲቕዎ እዩ። ብማጆሪቲ ኣይጸደቐን ክንብል ኣይንኽእል ኢና፣ ኤቪደንስ የብልና። እዚ ሓሶት እዩ ንዓይ፣ ዝንቡዕ እዩ ንዓይ። ነቲ ቅዋም ኣይቅበሎን እየ ክትብል ትኽእል ኢኻ። እቲ ቅዋም ጌጋታት ኣለዎ ክትብል ትኽእል ኢኻ። እዚ ቅዋም እዚ ግን ኣብ ውሽጢ ህዝቢ ኤርትራ ብረድዮ፣ ብጽሑፋት ካምፔይን እናተገበረሉ ቅዋም ዝኾነ እዩ። እቲ መስርሕ ኣሳታፊ እዩ ነይሩ፣ እቲ መስርሕ ግሉጽ እዩ ነይሩ ክንብል ክንክእል ኣለና። ኣነ ከምኡ ኮይኑ እዩ ዝስምዓኒ፣ ከምኡ እየ ኣነ ከዓ ርእየዮ። ግን ኣብቲ ቅዋም ዘይንሰማማዓሉ ነገር ኣሎ ክንብል መሰልና እዩ እምበር ናይ ማጆሪቲ ነይሩ ኣይኮነን ክትብል ኣይትኽእልን ኢኻ። እቲ ማይኖሪቲ ጥራሕ እዩ ዘይቅበሎ። ንዓይ እዚኣ እታ ንእግረ መንገዲ እያ፣ ካብቲ ርእስቲ ከዓ ወፃኢ እያ። ግን ከምኡ ክበሃል ዝሰማዕኹ እየ ዘልዕላ ዘለኹ እዚኣ ከባር ሓወይ። የቐንየለይ፣ ወዲአ ኣለኹ። እቲ ሕቶታተይ ሕቶታት ኣለኒ ንቀይሲ ምስ መፀ ክሓቶ እየ፣ ግን ኣብቲ ክበሃል ዝፀንሐ ርእይቶ እየ ኣነ ገለ ክብል ስለ ዝደለኹ እየ ኢደ ኣልዒለ። የቐንየለይ። ኦኬ፣ እቶም ንርእይቶ ዝኣልየልኩም ዘለኹ ተወከል ኣዝማሪኖ፣ እድሪስ ባጎኒ፣ ማይ ኤራ፣ ሓዛኻ ርእይቶ ተለካ ሕጂ ደሓር ባዕልኹም ትስርዑ። ንዓይ ዋጭዋጭ ከይትብሉ በብሪጋኹም ክስታይ ትገብሩ። ንኣናይ ማይ ኤሪ። ስማዕ ዘለኹ ክብሮም። ጉድ ሞርኒንግ እሞ። እወ፣ ትስማዕ ኣላ። ኣነስ ንዓይስ ኮንፊውዝ ገይሩኒ ሓቂ ዘረባ። ሕጂ ወርቂ ክሽልማ ኣይኮንኩን። ኣይ ሪስፐክት ሂም። ጽቡቕ እዩ ካብዚ ንመሃሮ ዘለና ታሪክ ከዓ ተኪሉ ገልጾ ዘሎ ከምቲኣ ኩነታታ። ግን እቲኣ ኮንፊውዝ ትገብረኒ ነገራት ዘላ በቲኣ ናቱ ወላ ኤግዛምፕል በቲኣ ንሱ ተኣስራስ ንሱ ሓደ ድሕሪ 91 ረኣዩ ትበሃል ጌጋ እያ። ኣብኡ እውን ተወሊዳ እያ እዚኣ ነገር እዚኣ። ሕጂ እውን እንታይ ይብለና ኣሎ? እዚኣ ናይ ቦርደር ንወዳእ እያ እሞ ድሕሪኡ ንዛረብ። ኩሉ ተተሓሓዘ እኳ እዩ። እሞ ኣብኣ ዝተወልደት እያ፣ ኣብኣ ዝነበረት እያ፣ ኩሉ ግዜ ዝነበረት እያ እዚኣ ነገር እዚኣ። እዋ እሞ እንድሕር ከምኣ ኣነ እሞ ንሳ እየ እኮ ዝብለካ ዘለኹ። እንድሕር ከምኣ ኮይኑ ረኣያና ሕራይ ንዕኦም ስታይ ኣለዎም፣ ንዓና ሴታ ኣለና እንደ የለን። ከም ህዝቢ እንታይ ደ ጌርና ኢና? ማለት እየ፣ እታ ክስታይ ማለት እዩ። ሕጂ እቲ ግዜ ዝጥቀመሉ እዩ ብግቡእ። ሪፈረንደም እዩ ሕጂ። ከምዚ ስዋኣት ክንነግር ኢና ሕጂ። ከምዚ ገለ መለ ዶ ቅዋም ከነጽድቕ ኢና ቅድም ዶ ከምዚ ገለ እንዳተባሃለ ንዝምጻእ ኩሎም እንተታሲ ዋላ ኣብቲ ሜዳ እውን ይጥቀመሉ ከም ዝነበረ ነዛ ናይ ቀይሲ ናይ ባጽዕ ኣምጺኡ ኣመኽንዩ እዩ ክስታይ ገይርዋ እምበር ኣብኡ ምስ ሓተቱሉስ ክተሓሓዝዎ ምስ ደለዩ ብኸምኡ እዩ ሃዲሙ ወፂኡ ካብታ ጉዳይ እየ ክብለካ ደልየ። ብዝኾነ ደሓን ሓሳብካ እሞ ንዓና ኣነሲ ክሓቶት ዘሊ ዘለኹ ሲ እቲ ኣርእይቶ ናተይ ዘላስ ቀይሲ ብኣገባብ እየ ተኣሲረ እዩ ዝብል ዘሎ። ኸላስ በቲ ኣገባብ ናይቲ ውድብ ሕጊ ብኸምኡ እየ ተኣሲረ፣ ብኸምኣ እየ ከዓ ነይረ ይብል ኣሎ። እቲኣ ሩል ሲ ኢሳያስ ክኣስረካስ ፍሪ ኢኻ። ሂ ሃቭ ራይት ክኣስረኒ እኳ እያ ትብል ዘላ። ጃስቲፋይ እኳ ገብረሉ ኣሎ። ኣነሳ ክትርዳእኒ ክኢላ ዘየላ። ኢንዳይሬክትሊ ረኣይዋ እቲ ኣዘራርባ ናቱ ሲ እቲ ኢሳያስ ኣሰሮስ ጃስቲፋይ ይገብራ ኣሎ። ንሳ ክትርዳእኒ ትኽእል የላን። እንታይ ኮንና ኢና ትብልና ዘይበሎ፣ ከምዚ እዩ ኣገባብ ነይርዎ፣ ሕጊ ነይርዎ፣ ገሌታት ንብል ዘለና። ሕጊ ከምኣ እንተኾነት መርሓባ ይቕበላ ኣነ። ግን መፂኹም ርእይቶ ትህቡ ዘለኹም ሲ ከምዚ ትሽልምዎ ኣለኹም። ኣነ ብሕጊ እየ ተኣሲረ ብለና ኣሎ። ፀኒሑ ከዓ ናይ ኢሳያስ ከዓ ቂምታ ነይርዎ ኣንፃረ ይብለና። ቂምታ ሕጊ ማለት እዩ። ብቕዩ ግን ቴንክ ዩ ኣብ ምምፅኡ ቅነት ኣሎ። እቲኣ ብዓይኑ ናቱ ገባብ ኣይ ዊሽ ኩሎም ከምኡ ኢሎም ዛረቡ። እሳ ክብል ደላ። ዘገርም እዩ። ንሰብ ጥራይ ብክሳድ ኣውፃእ ኢና ንብል እምበር እቲ ዝግባና ኸ ኣይንገብርን ኢና። እንታይ እቲ ውድብ ንስኹም ብኸመይ ትርድዎ፣ ብኸመይ ኣይፈልጥን፣ ግን ኣብቲ ሻዕብያ ዝበሃል ዲሞክራቲክ ሴንትራላይዝ ዝበሃል ነይሩ። እዚ ዲሞክራሲያዊ ምኩልነት ዝበሃል ወላ ሕጂ፣ ነቲ ሓላፊኻ ኩሉ ስልጣን እዩ ዝህብ ነይሩ። ሕጂ ንኣብነት መራሕ መስርዕ ድሕር ክቐፅዓካ እንተኣዚዙ በቃ ክታብዮ ኣይትኽእልን ኢኻ። እንተ ኣብየኻዮ ዋላ ብጌጋ ይኹን ድሕር ክትረትዖ እንተኽኢልካ ድሓር ኢኻ ምኽንያት ተቕርብ እምበር ዋላ ንሱ እንታይ ሽሙ ዝኾነ ኣማኽንዩ ዝወስደልካ ስጉምቲ ቅቡል እቲ ኣሰራርሓ ከምኡ እዩ ነይሩ፣ ከም ትቕበሎ እዩ ነይሩ። ስለዚ እቲ ሕጂ ደረጃኻ ንኣብነት መራሕ ጋንታ ንመራሕ መስርዕ ኩሉ ነገር እንታይ ሽሙ ካብል ከምኡ ዓይነት ሕጂ እቲ ኣስካላ እዮም ዝብልዎ ነይሮም ንሶም። ዲሞክራሲያዊ ኣስካላ ክትኽተል ኣለካ እዮም ዝብሎ። ሕጂ ንሱ ላዕለዋይ ሓላፊ ስለ ዝኾነ ኣብቲ ናቱ ህልኽን ቅርሕንቲ ወይ ምድንጋር እዩ ዝምርኮስ ደኣ እምበር እቲ ንሶም ከም ኣሰራርሓ ዝነበረ ከከም ደረጃኻ ኩሉ ሓላፍነት ከም ዘሎ እቲ ልዕለኻ ዘሎ ዝኾነ እንታይ ሽሙ ክወስድ ሓላፍነት ክወስድ ሙሉእ ሓላፍነት ነይርዎ። ብኸምኡ እዮም ዝኸዱ ነይሮም። ሓንቲ እንታይ ሕጂ ኣነ ዝያዳ ዝርዶ ዘለኹ ኣብ እንታይ ሽሙ ፖለቲካዊ ፕሮግራም ይኹን ኣብ ኩሉ መዳያት ገፊሕ ክትዕ ኣይነበረን። ጥራይ ኣብ ግብሪ እቲ ላዕለዋይ ይእዘካ፣ እቲ ታሕተዋይ ነቲ ታሕተዋይ ይእዞ። ብኸምኡ ብመምርሒ እዩ እቲ ውድብ ዝያዳ ዝሰርሕ ነይሩ ደኣ እምበር ክትዕ ዋላ ተኣኪቦም ክትዕ ብዙሕ ባይታ ኣይነበረን። ኣብ ስራሕ እዩ መብዛሕትኡ እቲ ኣብ ግብሪ እቲ ስርሖም። ሕጂ ንሳ እታ ዝያዳ ዕድል ዝኸፈተትሉ። ኢሳያስ ግን ፈቲኹም ጸሊኹም ኢሳያስ ኣብዚ ናይ ሕብረተሰባዊ ሕማማት ጽቡቅ ገይሩ እንዳጽንዐ ኣብኡ እዩ ነይሩ። ሕጂ ንኣብነት ንሱ እንታይ ኢሉ፣ ኣነ ከምዚ ኢለ ምስ ተዛረብኩሲ ተኩሳ እንዶ ኢልኒ፣ ኸላስ እታ ዝተዛረብኩ ቦምባ ኮይና ይብል ነይሩ። ሕጂ ከምኡ ገይሩ ሕጂ ንሱ ክፈልጥ ተኩሳ ኢሉ ሕጂ ብኸምኡ ገይሩ ኣብ መንጎ ሰባት ዘሎ ነገራትን ኣብ መንጎ ሕብረተሰብን ከምኡ ገይሩ ካብ መጽናዕቲ ወሲዱ ኣብኡ እንታይ ሽሙ እንዳገበረ ዝኸይድ ነይሩ ንሱ። ንሱ ኮነ ኢሉ ብመደብ ስለ ተተሓዞ ንኹሉ ብመጽናዕትን ብጉርሕን ዘማኽርዎ እውን ነይሮም እዮም። ምኽንያቱ ክሳብ ሲኣይኤን ገለን ድሕር ኣትዩ ዝራኸብ ነይሩ እንተኾይኑ መራሒ ውድብ ከዓ ኣገዳሲ ሰብ ተባቲኹ እውን ክትብሎ ኣይትኽእልን ኢኻ። ስለዚ እቲ ንሱ ብጣዕሚ ደረጃታት ይሰርሕ ነይሩ። እቲ ካልእ ሰብ ግን ምስቲ ጥራይ ሓላፍነቱ ኣብቲ ናቱ ዘለዎ ቦታ ጥራይ ዝፈልጥ ነይሩ። ንሱ ግን ኣብ ኩሉ እንዳኸደ ነቲ እንዳረኸበ ነቲ እንዳረኸበ ጉጅለታት እዩ ዝፈጥር ነይሩ። ነቲ ሕብረተሰባዊ እንታይ ሽሙ እውን ፍልልይ ጽቡቅ ገይሩ እንታይ ሽሙ ይጥቀመሉ ነይሩ። ክሳብ ሕጂ እውን ንሱ እዩ። ሕጂ ንሪኦ ዘለና ኣብ እዚ እንታይ ሽሙ ዲያስፖራ ፈቲኹም ጸሊኹም ንሱ እዩ እቲ ስራሕ ንሱ ዝጥቀመሉ ዝነበረ ስራሕ። ሕጂ ኣብዚ ደገ ጥርናፈ ወይ ከዓ እንታይ ሽሙ ከይንፈጥር ሕጂ ኣብ ደገ ይሰርሓሉ ኣሎ ብጋህዲ ማለት እዩ። ኣብ ውሽጢ ግን ይሰርሓሉ ተዓዊቱሉ ክሳብ ሕጂ ካልእ ኤርትራዊ ዋላ በዓል ስልጣን ጽቡቅ ገርና ኢና እንታይ ሽሙ ኣይንቕበሎን ኢና። ኢሳያስ ግን ክሳብ ኤርትራዊ ክንኩን ኢልና ተቐቢልናዮ። ክሳብ ሕጂ ድማ ንከላኸለሉ ኣለና። ኢሳያስ ኤርትራዊ ኣይኮነን ኣነቻው። ድሓር ከኣ በዓል ኣዝማሪኖ ፐርሰናል ንዓና ክተጥቅሙ እንተዘይኮንኩም ርህራሄ እንተለኩም ሃየ ሓግዝዎ። ቻው ማይክ ፍሪ። ኦኬ፣ ከረን ንዓናይ እስከ ከረን ንዓናይ ከረን በል። ከረን ኣለኻ ዶ? ኣለኹ ኣለኹ ከባሪ። ኣብዚ እኳ መሲ እንዲ ክድቅስ ግባኣኒ፣ ግን እዚ ንነዊሕ ኮለል ዘብለና ዝነበረ ከምዚኦም ሰባት ክትረኽቦ ከለካ ጽቡቕ እዩ። ስማዕ ኣለኹ ዶ? ንእሽተይ ኮም ክህብ እሞ ያ እዋ ስማዕ ኣለኻ ስማዕ ኣለኻ። እንዲያም እወ። ኦኬ ቴንክ ዩ። ኦኬ ኣነስ እንታይ ክብል ደልየ ማለት ኣሕመድ ቀይሲ በቲ እሱ ዝዝክሮ ብኣካል ከዓ ዝነበሮ ሂቡና ኣሎ። ከመይ ጌርና ዳይጀስት ንገብሮ፣ ከመይ ንርድኦ ነንውልቅና ይምልከት። ሕጂ ብድሕሪኡ ርእይቶ ክንህብ ከለና ኣብዚ ከምዚ ኮንትራዲክት ገይሩ ገለገለ ምባል ብዙሕ ሓጋዚ ኣይኮነን። ንኻልኦት ከምኡ ዝመስሉ ንክመፁ እውን ኣየተባብዕን እዩ። ኣነ ሂማኒቴሪያን ክኸውን ይደሊ። ሓደ እቲ ዝገበሮ ኣፕሪሺየት ምግባር፣ ሓቂ ንምዝራብ እቲ ሓበሬታ ሂብና እዩ። ከመይ ንጥቀመሉ ሪኮርድ ተገይሩ እዩ፣ ላይፍ ተመሓላሊፉ ገለ። ኣነ እዛ ሰዓት እዚኣ ሲ እንታይ ክብል ምደለኹ፣ ሓመድ ቀይሲ ኣብቲ ዘለዎ ኩነታት ምስቲ ኩሉ ዝሓለፎ ታሪኽ እሞ ከዓ ተስፋ ከይቆረፀ፣ ኣነስ እዚ ኩሉ ገይረ፣ እዚ ተፈድየ፣ ፅቡቅ ኣይረኸብኩን፣ ኣይዕረፍኩን፣ ኣብ ሪም ናይ ዓደይ ከማን ሳይ እብራሂም ገለ ሽሙ ካብቶም ቀዳሞት ተጋደልቲ ከከይከሰብናዮም ይኸዱ ኣለዉ። ዕምባባ እዩ። ዕምባባ እንድሕር ዳ ክጅምር ከሎ ቆሪፅካዮ ይሓርር እዩ። ተዳማይ ኣስኺን ይጥጥዕ እዩ። በዓል መን ኢኻ ትብሎ፣ እዚ ዓዲ እንግሊዝ ዘሎ መፅሓፍ ዝፀሓፈ ወዲ ተምኖ መፅሓፍ መፅሓፊ ገንዘብ ኣይነበሮን። እታ መፅሓፍ ተንቢብኩማ ብተራ ዕላል ዝጀመሮ እዩ ኣብ መፅሓፍ መፅሓፍ በፂሑ። ሕጅስ ኣብ ፖዘቲቭ ከድና እንተንሕግዞም ከምዚኦም ሰባት ንሳቶም እውን ምጠጥዑ ካልኦት እውን ምመፁ። Thank you, ማይክ ፍሪ። ኦኬ፣ ከረን ወዲቓትካ፣ ከረን ወዲቓትካ፣ ንዓይ ዘውፀትኒ መሲልኒ። ኦኬ፣ ዳርጋ መብዛሕትኹም ድጋፍ ተስምዑ ኣለኹም ኣብዛ ጉዳይ እዚኣ፣ መብዛሕትኹም ድጋፍ ተስምዑ ኣለኹም። እሞ ተራኺብና ከለና ሕጂ እውን ክንገብራ ንኽእል ኢና። ተውፁላ ከረን ጽናሕ ከረን። ወደ ኮነ ኣይተሰማዕኩን ደ። ላላ ሰሚዕናካ፣ ሕጂ ወዲቕካ ጸኒሕካ ሓንቲ ደቂቕ ትኸውን እሞ ዝተረፈ ከይህልወካ ነቲ ህዝቢ እየ ኣነ ዝብሎ ዘለኹ። ኢድካ ከምዚ ወዲ ማይክ ፍሪ ለሞ ኩሉ ኣይሓለፈኒ መልእኽቲ ናተይ ክብለካ ኢለ ተመሊሰ። ላላ ሓሊፊ ሓሊፊ ከረን። ካላስ ኮሚተ ውፅኡላ ገለመለ እታ ናተይ ነቲ ዘውፃኹሞ ሰብ ክሰድደ፣ እቶም ዝፅሕፉ ዘለዉ ፅቡቕ፣ እቶም ዝዛረቡ ድማ ብድሕሪኡ ምሻሎ። ኣነ ፈሊጠ ጃምፕ ገይረ ከማን ኣይተሓዘለይ። ምክንያቱ እቲ ነገር ንሕና ኣብዚ ከም ንፋስ ኢና። ሓደ ሰብ እንድሕር ዳ ነቐፌታ ጀሚሩ ብድሕሪኡ ንሃርም፣ እንተ ሓደ ሰብ ክንእድ ጀሚሩ ንንእድ። ከምዚ ናይ መገዲ ፃፀ ኢና ንኸይድ። ኣይተሓዙለይ ብኸምኡ እየ ማይክ ሃበኒ ኢለ ክብሮም። Thank you, ማይክ ፍሪ። ኦኬ፣ thank you። ብጣዕሚ ኢና ነመስግን ከረን ነብሲ፣ ብጣዕሚ እየ ዘመስግነካ ነቲ ፅቡቅ ብጣዕሚ ዝምስገን ርእይቶ እዩ። እንድሕር ዳ ኩላትኩም ትሰምዑ ኣለኹም፣ ሓንሳብ ኣዝማሪኖ በዓል ብላክ ላየን ሜንሽን ኣለዉ። ሪጋ ስለ ዘንጠርክዎም ኣየንጥረኩምን እየ። ሰብ ሪጋ ኣለዉ፣ ብሪጋ ኢና ንኸይድ። እንድሕር ዳ እቶም ኩላትና ነዚ ሓሳብ እዚ ክንሰማማዕ ፀኒሕና እሞ ሓደ ሓደ እሞ ፀሓፉ፣ ካባና ኮሚተ ኣውፂኹም ከዓኒ ትኸፍልዋ። ማይቲ ሲቲ ናይ ፔይፓል ዘውፃልና። ኣራይ ብርሃነ ኣዝማሪኖ፣ ኦኬ ቴዲ፣ ካልኦት እስከ ንከምዚኦም ዓይነት ደለይቲ ፍትሒ፣ ንከምዚኦም ዓይነት ደለይቲ ፍትሒ እንታይ ክንሕግዞም ንኽእል? ካልኦት ምህዳም ጀሚርኩም ድሮ ምሽ? ሩም ክትጎድል ጀሚራ ገንዘብ ምስ በልና። ኦኬ፣ እንድሕር ዳ ፍቓደኛታት ኮንኩም ነዚ ፅቡቅ ተግባር እዩ። ግደፉ። ኦኬ ኦኬ፣ እሞ መን ኣሎ መን ኣሎ? የሕዋት፣ ኣነ ሓንቲ ርእይቶ ኣለሃኒ እንድዒ፣ ብገለገለ ሰባት ከማን መፅያትኒ ነው። ኣሕመድ ኣልቀሲስ መፅሓፍ ክሓትም እየ ኢሉ ነይሩ ነው። ሕጂ ብዝያዳ ከማን ንሕና ነታ መፅሓፍ ንክሓትማ እንተተባባዕና፣ ኣኑ ነገራት ኣብኣ ከውፅእ ይኽእል እዩ። ንዓኣ እንተተባባዕናዮ እዚ ምውፃእ ንገብሮ ዘለና ደሓን መጀመርታዊ እንድዩ። ኣብ ከምኡ ገስጓስ ጌርና ነዛ መፅሓፍ እዚኣ ንኸውፅኣሲ ንኩሉና ረብሓ እያ ነው። ታሪክ ከስገብ፣ ታሪክ ይመስከር፣ ታሪክ ትብሉ እንዲኹም። እዚ ከም ታሪክ፣ ታሪክ ኤርትራውያን ስለ ዝኾነ ንዕኡ ገንዘብ ኣዋፂና ክንተሓባበሮ እንታይ ኮይኑ ይስምዓኩም? ለኣኑ ኩነታት ናይ የመንሲ ትፈልጦ ኢኹም። ሓደ ሰብ ዕድሚኡ ሙሉእ ተጋዲሉ ዝመፀ፣ ነዚ መፅሓፍ እዚ መሕተሚ እውን ክህልዎ ኣይክእልን እዩ። ብኡ መንገዲ ኸውን ከማን ስጋብ ሕጂ እታ መፅሓፍ ዘይወፀት ዘላ። ሕጂ እዚ ናይ መንካዕ ናይ ገለ ናይ ገለ ኩሉ ኣብኡ ክንሰምዖ ስለ ንኽእል ብጣዕሚ ፅቡቅ እዩ። ንሕና ነዚኣ እንታይ ሽሙ ተገበርናላ እንተጎስጎስናላ ታሪክና ኣገዳሲ እዩ። ሓድነትና ፔይፓል ኣሎ ድዩ? ናይዚ ገዛ ፔይፓል ኣሎ ድዩ? ፔይፓል ኣሎ፣ ግን ዋላ ሓንቲ ፔይፓል ከነውፅእ ንኽእል ኢና፣ ወይ ከዓ ናይ ሓደ ሰብ ቴሌፎን ካብ ናይ ኣድሚናት እንታይ ሽሙ ዘለዎ ክንህብ ንኽእል ኢና። ካብኡ ዋላ ናብኡ ይሕወሉ እሞ ምስ ተዋህለለ ነታ መፅሓፍቲ ኣብ መፅሓፊት መሕተሚት ሓገዝ ንክኾኖ ካብ ንጀነሬተር ንገለስ መልመሲ እዩ። እዚ ግን ናይ ጀነሬተር ካልኣዊ እንድዩ፣ እዚ ሓገዝ ካባኻትኩም እዩ ተወፋይነት። ፅቡቅ ግርም፣ ከም ኤርትራውያን መጠን ኤርትራዊ ሕልና እዩ። ግን ነዛ መፅሓፍ እዚኣ ንሙሉእ ህዝቢ ኤርትራ ክትውክል ትኽእል እያ። ንሙሉእ ህዝቢ ኤርትራ ሰነድ ክትኮኖ ትኽእል እያ። ነቲ ስጋብ ሕጂ ጠፊኡ ዘሎ መንእሰይ ሃለውለው ዝብል ዘሎ ታሪኹ ዘይፈለጠ ኣብኣ እውን ናፍታ ታሪክ እቲኣ ዋላ ከማን ብድምፅን ብገለን ብዩቱብ ገለ መለ ክነውፃ እውን ንሕና ከም ሕድሪ ጀጋኑ ፕሮሚስ ክንኣቱ ንኽእል ኢና። እዚ ከምኣ ክንገብር ሕጂስ ኣብኣ እንተዋፀኹም ፅቡቅ ነይሩ። እንድሕር ሕልና ኤርትራውያን ኣለኩም ንዓኣ ኩልና ኢደ ኢድ ኢልና ንዓኣ እንተተሓባበርናዮ መስለኒ። ስጋብ ሕጂ ኣይፀሓፍኳን ኢሉ ዕጥይጥ ኢሉስ ምናልባት ናይ ከምኡ ፀገማት ክህልዎ ክእል እዩ እሞኒ። ኦኬ፣ ሓድነትና ድምፂ ጠፊኡ ኣሎ እሞ እንድሕር ሰምዕኒ ኣላ ኮንኪ ድምፅኺ ትሒቱ ኣሎ እሞ ሰምዕኒ ናይ ኣሜሪካ ኦኬ፣ እዎ ደሓን ከነሕፅሮ መታን ከረን እውን ክዛረቦ ስለ ዝፀንሐ ከነሕፅሮ እሞ ሓድነትና ናይ ኣሜሪካ ሓደ ሰብ ምረፁ በሉ ካብዚ ገዛ ዘለኹም ዝእክበልኩም። ኣስመሪኖ ትተሓባበር ትኽእል ተኮይንካ ወይ ከዓ ፔይፓል ኣውፂና። ላላ ከይፈተዎ ሰርሕ ደሓን ህዝቢ ጥራሕ ይጠቁሞ ግደፍ እየ መስከረም። ኦኬ ኢልካ ኣሎ ኣስመሪኖ። ኦኬ፣ እቶም ሕጂ ክንከፍል ኢና ትብሉ ኣስመሪኖ ስደዶ። ደሓን ናይ ኣሜሪካ ናይ ገለ ዘይኮነ ኩሎም ኣብኡ ክሰድዎ ክእሉ ሓደ ይዋህለል። ኦኬ፣ ካልኦት ናይ ካናዳ ኻ ናይ ካናዳ መን ኣሎ ዝሕዘሉ ናይ ካናዳ? ካናዳን ኣሜሪካን ኩልና ሓደ እንዲና ክሕውልዎ ክእሉ እዮም ብሜንግራም ፀገም የለን። ኦኬ፣ እሞ ናይ ሪያሊስቲክ ዓርከይ ስኻ ሓዘሎም ናይ ኤውሮፓ ኻ ሪያሊስቲካ። ኦኬ፣ ቴንክ ዩ ወሪደ ባጋ። ሕራይ ሪያሊስቲክ ሓደ ሓደ መፅሓፍ ሪያሊስቲክ እሞ ቴሌፎንኩም ኣብዚ ሸር በልዋ ሸር በልዋ እሞ እቶም ናይ ኤውሮፓ ኻ ናብ ሪያሊስቲክ ሰዶ። ናብ ርእቶ ቅድሚ ምኻድና ኣብ መንጎ እንዳተዛረብና ኣላ ንክንከይድ ኣብ መንጎ። ኦኬ፣ ሜንሽን ኣለኻ ዶ? ሜንሽን ነብሲ ኣለኻ ዶ? ሜንሽን ሜንሽን ኣለኻ ዶ? ሓደ ሓደ ፀሓፈለይ ሜንሽን። ሶሪ ክስታይካ ኣሕሊፈልካ ኣንተዎ። ሜንሽን ሚ ኣለኻ ዶ? ሬድ ከኣልየልካ እየ። ሓዛ ሜንሽን ድሕር ኣለኻ ኮንካ። ኦኬ ጎተና ናብ ኣዝማሪኖ ቴሌፎን እሞ ተቐበልዎ። እቶም ናይ ኤውሮጳ ኸ ናብኡ ክንሰድድ ናብ ናይ ኣዝማሪኖ ቴሌፎንካ ሓንቲ ዋላ ስደድ ዝኾነት ትጥቀመላ ቴሌፎን ተላትካ። ኦኬ ኦኬ፣ ፕራይቨት ናይ ኣዝማሪኖ ክፉት ኣሎ። ፕራይቨት ናይ ኣዝማሪኖ ከፊቱልኩም ኣሎ። ኣብኡ ክበኩም እዩ ናቱ። ግን እቶም ህግደፍ ከይወስድዎ ኣዝማሪኖ ረኣዮም እቶም ህግደፍ ከየሽክዑኻ። ሜንሽን ኣለኻ ዶ? ኦኬ፣ ብላክ ላይን ብላክ ላይን ሓደ ሓደ ፀሓፈለይ። ብላክ ላይን ቴዲ ቴዲ ሓዛ ብላክ ላይን። ኦኬ፣ ኣብ ርእቶ ንኺድ በሉ። ኣብ ርእቶ ንኺድ እሞ ወዲቕካ ብላክ ላይን። ኣይ ሎሚ ጣዓየትን ብላክ ላይን። ኦኬ፣ ሕጂ ኣላ። እዋ ሕጂ መፅኻ። እወ እርጋን ስለ ዘርከበስ ክልቲኦ ፃብዕተ እየ ዝጥቀም ዞ። እንታይ እርጋኑ? ብኸምኡ እዩ። ደሓን እቲ ቀዳመይቲ እዛ ቅድስቲ ሓሳብ መምፃእ እያ። ቀዲሙና ኸረን እታ መፅሓፍ ኣብ ፍርቂ በፂሓ ኣላ፣ ኣቋሪፅዋ ነይሩ፣ ክቕፅላ እየ ኢሉ ኣሎ። ንኣ እውን ክትከውን ትኽእል። እቲ ናይ ኤሌክትሪክ ምስዚ ኩነታት ናይ የመን ናይ ሕጂ ምንም ክንገብር ኣይንኽእልን ኢና። ምናልባት ዝጠዓየት ኮምፒውተር ክትሰደሉ ትኽእል። ካብኡ ሓሊፉ ወይ ከዓ ቴሌፎን እንተዘየሎ ግን ምስቲ ኩነታት ናይቲ ዓዲ እዩ። ጀነሬተር እዩ ዝጥቀሙ፣ ውግእ እዩ ዘሎ። ስለዚ ብዙሕ ሶሉሽን ክኸውን ኣይክእልን እዩ። ተዋፂኡ ገንዘብ ክስደድ ዘለዎ ኖ ዳውት መፅሓፍ ድዩ ክኸውን ንኻሊእ። እዚ እቲ ዳሕረዋይ ዝመፀ ሓሳብ እዩ፣ ቅዱስ ሓሳብ እዩ፣ ቅቡል እዩ። ካሊእ ኣብ ርእቶ ግን ኣነ ብጣዕሚ ዘሕዝነኒ ነገር ክንዛረበላ ዘይከኣልና ንድሕሪት ተመሊስና ንሓትት ወድዓዊ ኩነታት መድረኻዊ ፖለቲካዊ ጠለባት ተዛሪቡና ነይሩ ይመስለኒ እዚ ሰብ እዚ። ኣብኡ ግን ግምት ኣይገበርናን። ቁሩብ ትዕግስቲ ይሃልወና እምበሪ ብውሽጢ ዝንቀሳቐስ ዘሎን ብደገን ብምስጢር ተትሒዙ ዘሎን ነዊሕ ክኸይድ ኣይክእልን እሞ ለውጢ ክመጽእ እዩ ኢሉና። እዚ ኢሉና እንከሎ ኣነ ኣብ ቦታ እንተዝኸውን እቲ ሚስጥራዊ ስለ ዝኾነ እምበሪ ብኸመይ ከም ንራኸብን ብኸመይ ክንሕግዝን ምሓተትኩ፣ ግን ቁሩብ ተዓገሱ ጥራይ ስለ ዝበለና እዩ። እንታይ ደኣ ንዛረብ ኣለና? ብዛዕባ ሰውራ። ጉዳዩ ወዲኡ፣ ሰውራ ፈጺሙ፣ ሪፈረንደም ተኻይዱ፣ ሃገር ኮይኑ። ስርዓት ንምልዋጥ ከኣ ዘሎ ፖለቲካዊ ጥምጥም ብብረታዊ ቃልሲ ድዩ ናይ ህዝቢ ክሳራ ሪኡ ብኢደ ወነኑ ንኸርክብ ኣብ ከምዚ ኣፈት በጺሕና ኣለና ክብለና ከሎ ይመስለኒ እቲ ንቃለሶ ዘለና ንኡ እዩ። እንድዒ ናይ ካልኦት ነቲ ህዝባዊ ናዕቢ ተጀሚሩ ዘሎ ካብ ዝተፈላለየ መዳያት ብውሽጣዊ ቃልሲ ከምዚ ናይ ቀረባ እዋን እዩ ክብለና ከሎ ዓብዪ ተስፋ ጌርና ንምጽባይን ንኡ ንኽንሕግዝን ንሕና ኸ እንታይ ከመይ ቅሩብነት ክንገብርን ምኽሪ ናይ ምሕታትን ነናይ ባዕልትና ምዝራብን ከሎ ናብ ካሊእ ንኸይድ ኣለና። ቁስልኻ ምሕኻኽ። ንታሪክ ጸሓፍቲ ታሪክ ገድፎ እየ ኣነ። ንሱ ቃልሲ ህዝቢ ኤርትራ እንታይ ዓይነት ጸገማት ነይርዎ፣ እንታይ ዓይነት ሽግራት ነይርዎ፣ ከመይ ጌርካ ምብልላዕ ነይርዎ። ገሊና ዓንቀጽ ንብል። ዓንቀጻት ክህሉ ዝኽእል ኣብ ኸመይ ኣገባብ እዩ? ሰውራታት ምናልባት ናይ ብዙሕ ሰውራታት ርኢና ኢና። ናይ ዝተፈላለየ ሃገራት፣ ፈረንሳይ በሎ፣ ናይ ራሽያ በሎ፣ ናይ ቪየትናም በሎ፣ ናይ ቻይና በሎ። ሰውራ ማለት ባዕሉ ናይ ሰውራ ትርጉም ዘይንፈልጥ እንድሕር ኮይንና፣ ብዚ ናይ ሎሚ ሓንጎልና ኣብ ነፃ ሃገር ኮይንና ብኡ ጀጅመንት ንገብሮ እንድሕር ኮይንና ናይ ሰማይን ምድርን ድንቁርና ኣለና። ገሊና ብኸምኡ ኢና ነብሎ ዘለና። እምቧ፣ ናይ ቀረባ እኮ ኣሎ ኣብዚ ኤሽያ ይመስለኒ፣ ናይ በዓል ካምቦድያ። ስለዚ ናብኡ ድየ ኣነ ክምለስ ወይስ መድረኻዊ ፖለቲካዊ ኩነታት ናይ ሃገርናን ንህዝባዊ ለውጥን ዝግበር ዘሎ ተስፋ፣ እቲ ህዝባዊ ናዕቢ ተደጒሉ ዝነበረ ሓዊ ይባራዕ ከም ዘሎ ክሕብረካ ከሎ ሰብ እንታይ ክገብር ኢኻ ትብል? ሕጂ መብዛሕትኡ ባዮግራፊ ነጊሩና፣ ከመይ ኢሉ ጀሚሩ፣ ኣብ ናቶም ንእስነት ኣነ ዝቐንእ ኣየር ቀጢፎም ክኸዱ ዝኽእሉ መናእሰያት እሞ ብዕድሜኦም ውሑዳት፣ ካብ ሱዳን ናብ ሽጉጥ ሒዝካ ወዲ 14 ዓመት ሓቦ ሒዙካ ክትከይድ ከለኻ ንኢትዮጵያ፣ ኣብዚ ሎሚ እዋን ከዓኒ ነብስኻ መሪጽካ ክትወጽእ ከለኻ ክሳብ ክንደየናይ ናይ ሞራል ፍልልይ ከም ዝነበረ ትርእዩ ኣለኹም ኣብ ጀነሬሽን። ሕጂ ሓቀኛታት ንኹን። ነፍሰይ መሪጸ ኣነ ኣብዚ ክቕመጥ ክትንከፍ ኣይደለኹን። ኣትሊስት ናይ ሕልና ግዳይ ኮይኑኒ ሞራላዊ ግቡኦይ ምዃኑ ፈሊጠስ ገለ ክገብር እብል። ተዝገብራ ግን ካብ ባሕሪ ማይ ምጭላፍ ማለት እያ። ስለዚ በጃኻትኩም ኣብቲ ክንህብ ከለና ምሕታት ነውሪ የብሉን፣ ንምፍላጥ ነውሪ የብሉን። ግን ንኣይ ካብቲ ዘቕበረ ንላዕሊ ዝፈልጥ የለን። ንቐባራይ ኣነ ከርድኦ ኣይክእልን። ንሱ እዩ ነይሩ ኣብቲ ሰውራ፣ ንሱ እዩ ነይሩ ኣፍነት፣ ንሱ እዩ ነይሩ እንታይ ዓይነት ኩነታት ይካየድ ነይሩ። ካልኦት እውን በብጸፍሖም ነይሮም። ሕጋዊ እንታይ ሽሙ እንድዩ ካብኡ ንላዕሊ ኣነ ፈሊጤስ ንሱ ብኻሊእ ዓይኒ ክርእዮ እንድሕር ኮይነ ኣነ ጸማም። እታ መድረኻዊ ኩነታት፣ ፖለቲካዊ ዕላማ፣ ኣገባብ ኣሰራርሓ ነጊሩና። ካሊእ ቅጥፈታት እውን ከም ዝግበር ከማን ነጊሩና። ዋላ ኣብተን ዲሞክራሲያዊ ሃገራት ከማን ክንደይ ዓይነት ናይ ፖለቲካ ምቅትታል ከም ዘሎ እውን ኣብ ግምት ኣየእተናን። ብዙሓት ተቐቲሎም እኮ እዮም ብፖለቲካ ኣብተን ዲሞክራሲያዊ ሃገራት ኣብ ዘለናየን። ብዙሓት ተኣሲሮም እኮ እዮም። ብዙሓት ወንጀል ደልዮም ምስ ጓል ደቂስካ ነርካ፣ ምስ ጓል ዓሚፅካ ነርካ ተባሂሎም እኮ ክንደይ ለባማትን ፈላጣትን ሰባት ከማን ተሰጒጎም እኮ እዮም። ግደፍዶ ኣብ ሰውራ። ስለዚ ንሕና ግን መብዛሕትና ኣብታ መድረኻዊ ኩነታት ናይቲ ሃገርትያን እቲ ንሱ ኣተስፊዩና ዘሎ ኩነታት ኣብኡ እንድሕር ተዘራሪብና እሞ ትዕግስቲ ጌርና ናይ ባዕልና ከዓኒ ሓድነት ፈጢርና ተቐሚጥና ንፅባሕ ንግሆስ ገለ ነገር ክነበርክት ንኽእል ናይ ሞራል ሓላፊነት ኣለና ኢልና ንገብር እንድሕር ኮይና እታ ዝሓሸት እያ። ብኸምኡ እየ ዝርእዮ። ንሱ ግን እታ ዝከኣሎ ብዝኾነ መድረኻዊ ፖለቲካዊ ኩነታት ናይቲ ሃገር እቲኣ ነጊሩና እዩ። ካብቲ ቃልሲ እውን ዝተኻየደ ኩነታት ነጊሩና እዩ። ነዚ ከዓ ዘውፅአሉ ነገር የብለይን። ማይክ ፍሪ፣ ማይክ ንኣኻትኩም። ኦኬ፣ ቴንክ ዩ ብላክ ላይን። ናይ ሪያሊስቲክ እንድሕር ኮይኑ ወኪል ናይ ኤውሮፓ ዝበለፀ ንዓዲ እንግሊዝ። ኦኬ፣ ቴንክ ዩ፣ ቴንክ ዩ ክቡር ሓወይ። ሕራይ ጎተና ሓውና ፅናሕ ኦኬ፣ ሪያሊስቲክ ኣለኻ ዶ? ሪያሊስቲክ ኣለኻ ዶ? ሪያሊስቲክ እንድሕር ኣለኻ ኮንካ ፅቡቅ። ኣባሪ ኣይንገማማዓዮ ድሓን ሓንቲ ፔይፓል ከነውፅእ እሞኒ እቶም ኣስማት ጥራይ እንተኣሽሙ ግበሮም። ኦኬ፣ ኣነስ እቶም ናይ ኣሜሪካ ንኣሜሪካ ክትዕሞም፣ እቶም ናይ ኤውሮጳ ኖ ኖ፣ ሓደ ፔይፓል ነውፅእ እሞ ካብ ፋሕፋሕ ዝብል ኣስመሪኖ ፔይፓል ሕርኩት ኢልካ መውፃእያ ኣብ ዙሩም ዝሸር ግበራቶም። ኣብ ላዕሊ ዘለዉ ሰባት ከዓኒ 150 ገለ ዝብሉ ዘለዉ ኣመዝግቦም፣ ፅሓፍ፣ ረኣዮም ኢኻቶም በዓል መን ምዃኑ ኣብ ፕራይቬት ክትረኽቦም ፈትን። ኦኬ፣ እና ፍሪዝ ዘገይራትኒ ከም ገለ ገይራትኒ መስለና። ኦኬ፣ ሓድነትና ውረድ በሊ፣ ውረድ እሞ ንኣዝማሪኖ ሓዝ። ሓንሳብ ዋይ። ባዕለይ ሬድ ሂበ ዘይውርደኪ ውረድ ኺዲ። ንዓናይ ኣዝማሪኖ እንታይ እዩ በል ጎተና ኣሎ እሞ ኣዝማሪኖ ሬድ ኣለካ ድዩ? ትወፅእ ኣለኻ ማለት እዩ ካብዚ ገዛ። ኦኬ፣ ሰዓት ናይ ጋሻና ስለ ዝኣኸለ ኢለ እቲ ሬድ ኣብኡ ክፀንሕ ኢለ። ኣዝማሪኖ ሬድ ኣለካ ድዩ? ኦኬ፣ ሬድ ከኣልየልካ እየ። ንዓናይ ኣዝማሪኖ። ኦኬ፣ ከባሪ ኣነ ሕጂ እትው ኢለ እታ ፔይፓል ኣካውንት ከፍታ እየ። ኣብ ደገ ወፂአ ስለ ዝፀናሕኩ ሓደ ፍርቂ ሰዓት ኣቢለ ሼር ክገብራ ክፍትን እየ። ስጋብ ሽዑ ግን ሬጅስተር። Let's do something for this guy, man. ንሓግዝ፣ ንሓግዝ። ይግብኦ እዩ። I will do it. ሕጂ ድሕሪ ፍርቂ ሰዓት ገዛ ከኣትያ። ኦኬ፣ ቴንክ ዩ፣ ቴንክ ዩ። እሞ እዛ ትሰምዕዋ ዘለኹም እዩ ኣዝማሪኖ ክሕዛ እቲ ክስታይ ነብሲ ወከፍ ዝውሰደደ ከዓኒ ኣብዚ ገዛ መፂኡ ክነግሮ እዩ። ደሓር ከዓኒ ንዑ ዓዲምና ከዓኒ ተን ዘዋህለልናየን ኣብ ቅድሜኹም ከዓኒ ንሕውለሉ ማለት እዩ። ነቲ ጋሻ እቲ ክንሕግዞ ዘለና ከም ደለይቲ ፍትሒ ክተባባዕ ዘለዎ ሰብ ስለ ዝኾነ ተተባባዕናዮ ፅቡቕ እዩ። እቶም ክንህብ ኢና ኢልኩም ዘለኹም ባዕልኹም ብሕልናኹም ማለት እዩ። ኩላትና እቶም ንህብ ማለት እዩ። ዋላ ነብሰይ ኢንክሉድ ገይረ ማለት እዩ። ንኸይድ ጎተና እንድያሞ ንኸይድ ናብ ርእቶና ንኸይድ ማለት። ኦኬ፣ ሕራይ ሕራይ። ኣነ እውን ከማይ ሓሲበ ነይረ እዛ ፔይፓል ኣካውንት ኣዝማሪኖ እንድሕር ከፊቱ እታ ዝበለፀት እያ። ድሓር ፔይፓል ዋላ ካብ ዝኾነ ቦታ ክንሰደሉ ንኽእል ኢና፣ ካብ ኣውሮጳ፣ ካብ ኣሜሪካ፣ ካብ ኣውስትራልያ፣ ካብ ዝኾነ ቦታ ሲ ክሰድድ ትኽእል ኢኻ። ፀጋሚ ኣይኮነን። ጥራይ እታ ፔይፓል እታ ኢሜል ኣድረስ ኢኻ ትደልያ፣ ድሓር ናብቲ ናቱ ፔይፓል ክኸይድ ይኽእል እዩ ማለት እዩ። ካልእ ግን ምናልባት ካብዚ ከይተበልና ምናልባት ሕድሪ ጀጋኑና ሕጂ እውን ኣብቲ ፌስቡክ ናቱ እውን እዚ ጉዳይ እዚ ፖስት ተዝገብሮ፣ እዚ ናይ ማሕበረሰብ ፓልቶክ ጥራይ ዘይኮነ ዋላ እቲ ናይ ማሕበረሰብ ፌስቡክ እውን ድሌት ዘለዎ ዘበለ ክሕግዝ ክኽእል ምእንቲ ዋላ እቲ ፔይፓል ገለበለ ኣብኡ ተዝኸይድ ፅቡቅ እዩ ነይሩ። ንህዝቢ ብግቡእ ሓቢርካ ኣድላይ ተኮይኑ ከማን ዋላ ፌስቡክ ኮንፈረንስ ምግባር ከማን ፅቡቅ ይመስለኒ። ገለ ንእሽተይ ሰዓት ፍልይ ኣቢልካ ናይ ፓልቶክን ናይ ፌስቡክን ብሓንሳእ ዝመሓላለፈሉ ጌርካ እቲ ፌስቡክ ዘሎ ፎሎወር እውን ከም ዝሰምዕን ኣብዚ ጉዳይ ከም ዝሳተፍን ምግባሩ። ምክንያቱ ኩሎም እቶም ተጋደልትና ክቡራት እዮም፣ ነኽብሮም ኢና ብዘይቀል ዓለም። ግን ካብኡ ናብኡ ከዓ ኣብዛ ሰዓት እዚኣ ህዝቢ የመን ቆልዓን ሰበይትን በብሰዓቱ ክጭፍጨፍ ክንደይ ኣፅዋራት ክወድቆ ንሰምዕን ንርእን ኣለና። ብዙሓት ኤርትራውያን እውን ክህልዉና ይኽእሉ እዮም ኣብኡ ከም ዝህልዉና ከዓ ርግፅ እዩ። ካብኣቶም ሓደ እዚ ጀግናና እዩ። ኣብ ከምዚ ዓይነት ተሃዋሲ ኩነታት እንተዝኸውን ኣነ ከም ጎተና ከላ እዚ ህዝቢ እዚ ኢለ ተስፋ ምቆረፅኩ እምበር ኣብ ከምዚ ሳሕል እየ ዘለኹ ኢልና ትማሊ ምሸት ነው። ኣብ ወዳ ተኣሽሙ ኮይኑ እምበር ኣብ ሳሕል እየ እኮ ዘለኹ ኢልና። ሳሕል ኣሚኑሉ እዩ ከይዱ። ንሳሕል ክኸይድ ከሎ ጀስ ምስ ተመን ዕንቅርቢትን ክድቅስ እየ ካብኡ ተበጊሳ ከዓ ነፃነት ከምፅእ ኢሉ እዩ ኣሚኑሉ ከይዱ። ኣብዚ ግን ከምኡ ክኸውን ኢሉ ኣይተፀበዮን። እዚ ሓውና እዚ ብፍላይ ኣብ ኣስመራ ራህዋ ኣይወረደን። ኣብቲ ካልኣይ ሃገር እውን ቁሩብ ክዕርፍን ክቐስንን ይኽእል ኢሉ ዝኸደሉ ኣብኡ እውን ራህዋ ኣይኮነን ዘሎ። ስለዚ ብርግፅ እንታይ ኢልና ትማሊ ዋ እንቋዕ ባ ኣብዚ መፃና ኢሉ ማለት ሲ ናይ ብሓቂ ፍናንካ ሓፍ ተብሉ ሞራልካ ሓፍ ተብሉ ሰባት ኢኹም። ባይታ ፀቢጡ ዘቢጡ ፀኒሑ ሞራልካስ ሓፍ ይብል እንታይ ናይ ብሓቂ የቐንየለይ ኢልና ብቃላት ቃላት ፅቡቕ ማለት ነቱ ናቱ ተኣሽሙ ኤክስፔክቴሽን ይብቃዕ ኣይብቃዕ ብዘየገድስ ቁሩብ ፅቡቕ ቃላት ክንዛረብ ስለ ዝሰማዓና ሞራሉ ስለ ዝተንከፍናዮ ተኣሽሙ ሎሚ በዛ ንእሽተይ እንተ ደኣ ኣቢልና ንዕኡ ቀለብ ሓንቲ ወርሒ ከይትኸውን ትኽእል እያ እታ ንሰዳ ንሕና ነቲ ዘለዎ ሽግር ዋላ ሓንቲ ዘይትፈትሕ ክትከውን ትኽእል እያ። ግን ካብ እዚኣቶም ካብ ደቀይ ካብ ኣሕዋተይ ካብ ደቂ ሃገረይ ተሰዲድለይ ምባል ቀሊል ነገር ኣይኮነን ኣሕዋት፣ ቀሊል ነገር ኣይኮነን። ንሓደ ተቃላሳይ ምእንቲ ህዝበይ ምእንቲ ሃገረይ ኢሉ ኣብቲ ዝፀበበ ኩነታት እውን ኮይኑ ክልተ መዓልቲ ዝተፈላለየ ሰዓታት እንዳመፀ በቲ ስኻ ዝደለኻዮ ኣብቲ ናህና ደረጃ ወሪዱ ብከምዚ ብምምቁልልነት ደረጃ እንታይ ይመሊስልና? ሕቶና ብኸመይ ተመሊሱ? የዕጊብና ዶ የዕገበና? ካልእ ጉዳይ እዩ። ዝዓግብ ኣሎ ዘይዓግብ ኣሎ። ግን እዚ ሰብ እዚ ንደቂ ሃገሩ ብምኽባር ካብ ዝኾነ ራህዋ ዘለዎ ከተማ ዘይኮነ ካብ ዝኾነ ፀቢብን ኣዝዩ ዘፍርሕን ከባቢ ሕጂ ዶ ኣብ ርእሰይ ሚሳይል ዘንብ ወቅዕ ይኸውን ኣይወቅዕን እንዳተባሃለ ከሎ እዩ ምሳና ዝዛረብ ዘሎ። ነዚ ሓቂ ሞራል ክወሃቦ ይግብኦ እዩ። ዓቕምና ብምውፃእ ሞራል ክወሃቦ ይግብኦ እዩ። የግዳስ ሓድነትና እውን ኣምፅያ ፅቡቅ ነገር ንሕና ንዕኡ እውን እስከዚኣ ሲ ንሻሂኻ ንሓንቲ ወርሒ እዚኣ እስከ ቁሩብ ገለ ነገር እንተገዝኣልካ ወላ ሕሩጭ እንተገዝኣልካ ክንብሎ እንዲ ድግባኣና። ግን ካብኡ ንላዕሊ ግን እቲ ንሕና ንህቦ ዘለና ህያብ ተመሊሱ ንዓና ዝጠቅም ሓወልቲ እዩ። ሓደ መፅሓፍ ክፀሓፍ ከሎ ሓወልቲ እዩ። ካብ ውሉድ ወለዶ ዝሰግር ነገር እዩ፣ ዝቕመጥ ነገር እዩ። ስለዚ እቲ ንሕና ንህቦ ዘለና ገንዘብ ንዓና እዩ፣ ተመሊሱ ናባና እዩ። ግን ንዕኡ ናብ ኢዱ ስለ ዝኣቱ ዘሎ ስራሕ ስለ ንብሎ ዘለና ዝያዳ መተባብዒ ይኾኖ እዩ። ዳሲት ሕጂ እውን ባርያና ክንገብሮ ትማሊ ናህና ተቃላሳይ ናህና ባርያ ናህና ገንሸል ኮይኑ ሕጂ እውን ገንሸልና ኩን ክንብሎ ገንዘብ ንሰደሉ ኣለና። እቲ ኣብ ውሽጥኻ ኣብ ሓንጎልካ ዓቂርካዮ ዘለኻ ኣውፃዮ፣ ህዝብኻ የንብቦ፣ ወለዶታትና የንብብዎ። ስለዚ እቲ ገንዘብ ካብ ጁባና ናብ ጁባና እዩ ዝምለስ ዘሎ ኣሕዋት፣ ብዘይ ቀል ዓለም ካባና ናባና እዩ ዝኸይድ ዘሎ። ኣነ ክንዛረብ ከለና እንተ ደኣ ዕድል ረኺብና ኩላና በሎ ኣነ እውን ብዓቕመይ ከምዚኣ እንተ ንብል ፅቡቕ ነይሩ። ዋላ ትንኣስ ዋላ 10 ዶላር ትኹን 10 ዩሮ ትኹን እንተ ደኣ ተኣኪባ ገንዘብ እያ። ምስ ናይ ብዙሓት እንተ ደኣ መፅያ ገንዘብ እያ። ስለዚ እዚኣ ደሞ ኢልና ኣይንንዓቃ። ናይ ፅባሕ ናይ ሻሂየይ ኣነ ወፍየ ኣለኹ። ፅባሕ ቡን ኣይሰትን እየ፣ ናይ ቡነይ ፅባሕ ነዚ ጉዳይ እዚ ኣውዒለ ኣለኹ ክንብል ተኽኢልና ፅቡቅ እዩ። ኣነ እሱ እየ ዝብል። በዚ ኣጋጣሚ እዚ ከዓ ንኩልኩም ብፍላይ ንከረን ነዚ ዘንቀለ ከምኡ እውን ንኣዝማሪኖ ነዚ ሓላፍነት እዚ ወሲድካ ስለ ትሰርሕ ዘለኻ ናይ ብሓቂ ናይ ብሓቂ ከመስግነኩም እደሊ። ንሕና ከዓ ኣነ ብወገነይ ፅሒፈ ኣለኹ መስለኒ 50 ዶላር ናይ ኣሜሪካ ከም ዓቕመይ እቲ ዓቕምና ውሱን ስለ ዝኾነ እምበር እዚ በዚሑ ኣይኮነን። እቲ ክቡር ተጋዳላይና ኣያና ኣባ ነዚ እዚ ነገር በዚሑ ኣይኮነን። ስለዚ ግን ኩሉ ግዜ ከም ዓቕምኻ ክኸውን ስለ ዘለዎ ካብ ዓቕምኻ ወፃኢ ተመጣጢርካ ክየድ ስለ ዘይከኣል ኣነ ብወገነይ 50 ዶላር ናይ ኣሜሪካ ኢለ ኣለኹ ማለት እዩ። ከምኡ እንዳልና እንተ ነብል ፅቡቅ እዩ። ካልእ ኣብቲ ዝበሎ ግን ናይ ብሓቂ ናይ ተስፋ ቃል እዩ። ወላ ንሕና ናብቲ ዝሓለፈ ጥራይ ስለ ነተኩር ነቲ ሕጂ ዘሎ ብግቡእ ክንምዝምዞን ክንጥቀመሉን ስለ ዘይከኣልና እዩ እምበር ናይ ሓቂ እዚ መፂና ዝፀንሐ ጋሻ ትማሊ ይኹን ሎሚ ናይ ተስፋ ጋሻ እዩ። ናይ ተስፋ ጋሻ እዩ። ኣብዚ ንዓና ምናልባት ጭንቀትና ተዛሪብና ንድቅሰሉ ደኣ እምበር ክሳዕ ሕጂ ጭንቀትና ነርህወሉ ብዙሕ ኣይንዛረብን ኢና ዘለና። እዚ ሰብኣይ ግን እንታይ እዩ ኢሉና? እዚ ጋሻና እዚ ግን ቀሪብና ኢና ኢሉና። ተስፋ እዩ ኣስኒቕና። ከምዚ ኢልና ኣይንነብርን ኢና ኢሉና። ፋሕ ብትን ዝበልና ህዝቢ ኣይንኸውን ኢና ኢሉና። ቦታናን መሬትናን መንነትናን ክብርናን ክንመልስ ንኽእለሉ ግዜ ቀሪቡ እዩ ኢሉ ኣበሲርና። ኣብዚ ንሕና ከ እንታይ ክንገብር? ኣነ ቁርብ ከይዱ ደኣ እምበር እንታይ ክንገብር ግበኣና እየ ክብሎ ሓሲበ ነይረ። ኦኬ፣ እዚ ሲልካና ኣለኻ። ድሓንቲ ሚስጥር ስጋዕ መዓልቱ ዝኣክል ኣይትንገረና። ንሕና ኸ እንታይ ክንገብር ግበኣና? ኣብዚ ቃልሲ ስጋዕ ዝሃለና ኣካል ናይቲ ዝመፅእ ለውጢ ክንከውንን ንምቅልጣፉ ከዓ ግበኣና ጎደና፣ ክንሰርሕ። እዋ። ጎደና፣ ኣነ ሓቲተዮ ነይረ። ኦኬ፣ ሕራይ፣ ሕራይ። ትዕግስቲ፣ ትዕግስቲ ኢሉ። ኦኬ፣ ጉድ። ፅብቕቲ፣ ፅብቕቲ። ካብኣ ሓንቲ ነገር ትዓቢ ከዓ ዝበላ፣ ሓንቲ ነገር ዝበላ፣ ክገሃድ ስለ ዘይኽእል ሕጂ ኩነታት ስለ ዘሎ ትዕግስትን ተስፋ ክትቆርፁ የብልኩምን፣ ሓፂር ግዜ እዩ። ኦኬ፣ which is good። ክትገብርዋ ትኽእሉ። Which is good። ኣነ ሓቂ ቅንኢ ንመውት ኣለና። ብእውነት ቅንኢ ንመውት ኣለና። ኣብ ኢትዮጵያ ዝመፅእ ዘሎ ለውጢ እሞ ረኣይዎ። ቅንኢ ንመውት ኣለና። ናይ ብሓቂ ሓቂ ግደፍዎ። እቲ ስድራናን እቲ ገለን፣ እቲ ገለን፣ እቲ ዓዲ እንታይ ይኸይድ ኣሎ ግደፍዎ ደሓን። ግን ንቐንእ ኣለና። ንቐንእ ኣለና። ቅዱስ ቅንኣት ይስምዓና ኣሎ። የሕዋትና ደቂ ሃገርና ከምኡ ክገብሩ ንፅበ ኣለና፣ ንምነ ኣለና። ናይ ብሓቂ ክሳዕ መዓስ ኢና ንሕና ተበቲና ንነብር? ክሳዕ መዓስ እዩ ኣቦን ወድን፣ ኣደን ወድን፣ ኣደን ጓልን ክሳዕ መዓስ ፋሕ ብትን ኢልና ንነብር? ክሳዕ መዓስ ብቴሌፎን ጥራይ ክንራኸብ? ክሳዕ መዓስ ኢና ንሕና ኩሉ ግዜ ብርሑቕ ጥራይ ክንዘራረብ? እዚ ጉዳይ እዚ ዘብቅዓሉ ናይ ብሓቂ ተስፋ ክንፅበ ፀኒሕና ኣለና። ተስፋ ከዓ ሒዙልና መፅዩ ሰብኣይ። ደስ ዝብል ነገር እዩ። ስለዚ ነዚ እውን I think ክንከታተሎ ዘለና ኮይኑ ይስምዓና። ኣነ ካልእ ካብ ሃመማ ዓፅሚ ክነውፅእ ኢልና ንሃመማ ትም ኢልካ ካብቲ ዓቕሙ ንላዕሊ ጭምዲድካ ሒዝካሲ ኣሰሩ ከም ዘይርከብ ምግባር ኣነ ከምኡ ኮይኑ ይስምዓኒ። ዝኾነ ይኹን ቃልሲ በዚ ናይ ኤርትራ ሰውራ ዝሓለፎ ብኡ እዩ ሓሊፉ። ንፍቶ ንፅላእ። ናይ ኤርትራ ሰውራ ካብ ሰማይ፣ ካብ ሰማያ ሰማያት፣ ካብ ገነት ዝወረደ ሰውራ ኣይኮነን። ከምቲ ናይ ካልኦት ሃገራት ሰውራ እዩ። ስለዚ ፀገማት ክህልዎ፣ ጌጋታት ክሰርሕ ዝሕጉስ እኳ እንተዘይኮነ፣ ግን ካብኡ ከዓ ሓራ ዘይምዃኑ ከዓ ከገርመና ይብሉን። ብገለ መልክዑ ሳላ ከምኡ ዝኾነ ኸማን ብርግፅ ብውህደት ደረጃ ነፃነት ክነምፅእ ክኢልና ኢና። እዚ ትም ኢልካ ስድነት ናይ ኣካይዳን ዲሞክራስን ዝጠቅም ነይሩ እንተዝኸውን ኣብዚ ወፃኢ ምጠቐመና፣ ኣብዚ ወፃኢ ምጠቐመና። ኣላይን ተኣላይን ሓታትን ተሓታትን ዘይብሉ ዓይነት ቃልሲ ቃልሲ ኣይኮነን። ሰውራ ኤርትራ ከዓ ካብቲ ክዕወት ዝገበርዎ ሓደ ከዓ በቃ ብርግፅ ቀይዲ ስለ ቀይዲ ዘላፍ ነይሩ ዶ? ካብኡ ሓናዩ ጨቢጥናዩ። ኣነ ሃይለ ማርያም መን እዩ? ኣሕመድ ሲ ኣብዚ ናይ ትማሊ ዝዘራረብ ነይሩ ኖ? የስ፣ እቲ ዝሓለፈ ፀገማትኩም ትንትኑ ኣለኹም፣ የሕምመኩም ከም ዘሎ ርድኣኒ ኢሉ። ግን ኢሉ እቶም ዝሓለፉ ትርጉም ዘለዎ እኳ እንተኾነ እቲ ናቶም ምዝራብ ግን ንኢትዮጵያ እዮም ሓሊፎም ኢሉ። ኢትዮጵያ ክትህልወልና ኢና ክንቃለስ ዘለና ኢሉ። ኢትዮጵያ ክትህልወና ኢና ክንቃለስ። ስለዚ ነቲ ዝሓለፈ ኣሕዋት ትቢት ክንነብዕ ዓይኒ ሕጂ ከዓ ንጠፍእ ኣለና። ማን ጥፋእ ዝዛረብና ከለና ሎሚ መን እዩ ከዘንትወሉ? እቶም ካልኦት ወለዶታት? ንሕና እንታይ ንሰርሕ ኣለና? እንታይ ንሰርሕ ኣለና? ፈራዲ ምዃን እኮ ፅቡቅ እዩ። ፈራዲ ምዃን ዝቐለለ ኮንካ ስለ ድላይካ ትገብር። ኣብ ፀወታ ኩዕሶ ምእታው ግን ካልእ ጉዳይ እዩ። ስለዚ ተፃወትቲ ንኹን። ክብደት ናይቲ ቃልሲ፣ ክብደት ናይ ሰውራታት እንድሕር ክርድኣና ኮይኑ ኣብቲ ቃልሲ ብግቡእ ንእቶ ንፃወት። ንዓና ዘጋጥመና ቻለንጅስ ክምህረና እዩ ባዕሉ። ንዓኣቶም ከይተፀበና ወይለይ ከምዚ እባ እዩ እንታ ሕሰም ናይዚ ቃልሲ ኢልና ክንመሃር ኢና። ቃልሲ ብማዕዶ ስለ ንሪኦ ዘለና እዩ። ኣብ ክንዲ ገምገምቲ ታሪክ ኮይኑ ተሰሪሑሉ ሓሊፉ እዩ። እዛ ሃገር ካብቲ ናይ ትማሊ ዝገደደ ሽግር ሎሚ ኣለዋ። ሎሚ ከዓ ድሕነት ትሓትት ዘላ እዛ ሃገር። ሎሚ ከዓ ደቃ በዘላ እዛ ሃገር። ስለዚ ካብ ጊደ ናይ ምግምጋም ስምዓኒ፣ ምክንያቱ ሎሚ ንሕና ንኻልኦት፣ ፅባሕ ከዓ ንሕና ብኻልኦት ከይንግምገም። Thank you። የቐንየለይ።